سلام كميك أنيكم زخبركم تعزتي أبز حلفة سمون بزعباس تزرقحة غازيت أتاتوش تهجر حدث إرترا الحديثة إرترا حدثن إرترا بروفايلن أتوكيرات تدالو مدب دهساس حتمت حيزنا لكم قريبنا لنا أب عمد تعنا دحريم مقابنا بأجري مقعز أب تنحط هوت بتعنا لعل أبركتو زلو مخانو مسجبتاتو تقالت يركب دحر مقابنا كم بأجري مقعز أمسلون نقبرم فوز زبل موسواس أكلات زمن زمتقوم جيرنا بموساد أب تكبر زينو علو سبات بوزحاتنا كينيوتي زمناونتو أب تعنانا زهبنا قوتاو تقمي شلل زبهال سلازيكونا كلاتنا كنسعبون كنتقبرون يقبع حدا خبك أندي تقمتات دحر مقبئ نقبرو بأجري مقعز زأمسل موسواس أكلات أب كسع زلو مقبي بقليلو حقيقو مأزاو تحستو ناب سراور دمنا كم زأتو مقباريو منقصقاس بفلاي دما بأجري مقعز كسعنان أمعتنان مقبي زحققو مالت ميتابولايز زقبرو سابستانسات بقليلو كنازعو سلاز حقز أكلاتنا زكايدو مسرح محقق مقبي أمك الاتقف لعل دقف اللوو ميتابوليزم مقبي بمعنطات متيو ناب سراور دم كساب زأتو زدققلو أقباب مسرح محقق مقبيو مصنعتات كم زملكتو أبسمون نعسر تسعتات زمتن بأجري مقعز أبسرعة محقق مقبي مالت أب أف غوررو شحلله كسعة قطين معنطا رقير معنطا لالش كرطيت حموتن طلام كبدن كغاطم نزخل تخلوتات يوغدلو اتي تدليو زلو علامة مقبين محققن أبدم زلو متن شكور نممتطانن انتخوينو كاب 10 كساب 15 دقائق بأجري مقعز أخليو التدليو زلو علامة بحفشقو أكلاوي بقعتكا نمترنع انتخوينو دما نتي 10 شح سقمي أم معالت زبل شتون موقع كساب 3 دقائق بأجري كتقعز يقبع بحفشقو دحر مقبي زكايد اقر قعزو متن شكور أبدم كم زم معراري نتخولوتات استفلاليو عينتات حمام لبي كم زقودل كبدت سبنت كم زقوتاتر تغط دم كم زقوتاتر كأنزا متني كم زهدئ كم أودما أمرو كم زحدس بسفيحو تزرزيرو لو كالوت بركي تقمتاتون تزرزيرو مالو بتكبار فتينا تقوال استرابحاتات دحر مقبي بأقر مقعازن حفشاوي أكلاوي من قصاص النخون أب عمد بهلن سنة طبابن نممعبال إيرتراو فيلم نمدهساس أب زعلمه مقتصلتن ناي موداتن كفال تحستو وحدات بلوطات أدالوتي فيلم اللو فرياتهم بناتاتهم التحساسبان أدماسن جنزابن مستوعلن كمون بنطر كل اللازخ خال السينمان فلويك الديات صحافة نزختلون موياوان زقوسيك خون جنيبلون نزت بابزي زمرت هاجرات ولقاو تبقسوتات نخعبي من محداراون ناي قرطن عنقفات ام ملاي اتوكيرن كسرح لون از مالت اب عدقي مسارحتات فيلم ناي سئل بوتا ام مفقاد كمون ام مزغبا ناي فيلم تكالن فقاد لچنسا فيلمن زلو مسرحات كقليلان سلوط كغبرون لون بزي كازي منغستي ام مسفح تحت قرصي انترنت ابز غبرعيو نزي اندستريزي اب جمد زاتو كغبرو حغازيو مس استراتيجيوان مشارختي عودي محبراو مرحبتات كم يوتيوب فيسبوك ناي وشد عدي مزرق حبايتا ام مفتقر ناوفرتي فيلم وشد عد جبري ام منكاي مزواسا دما عبيت فيلم ام مرققات حقازيو معرزي ناي وشد عدي كواخبتي تواسات المفتقر اب عبيت فيلم اقداسيو مخناتو سبات نزوم كواخبتي كريو نتعيو سلازكتتلون بزحي تعذبتي سلازفترون اتزدد لما الاختي بقللو يمحلالف بتمساسالي ناي موعوعي اقات اميتات بمدقاف كم شلمات ناي معدالا اقات اميتات فيستيفالاتن مرئيت فيلمتاتن ناي وشد عدي كيلاتات بفلاي تواساتي ابستفلالي محبراو اقات اميتات كم زساتفو بمقبار تفلات النوتومن تقبال النوتومن نخعبيو مدقافهم يدلي تتغيسون رخبو أب عمد الشباب نوس عمد حسابات حق يحيش حق يو أرستي بزبل أب كل مدات هوتنا حق إنياتات كنكون أزيوا قداسيو مسدرانان بسعوتنان ترايزي كونه ولون مسجزا نفسنا أب حق زلو الرأيان مرداتان كابسب نفسب كفلالي خل أب زخدنا خيرنا كل التبعتات هيدروجين حدا بعتا أكسجين ماي كم زقم ماي أب 100 ديجري سنتيغريد كم زفلح أب بارو سنتيغريد دما كم زبرد يفلت
እዚ ስነ ፍልጠተኛታት ከረጋግጹልና ስለዝኽኣሉ ሓቂዩ ኢልና ንኣምነሉን ንቕበሎን ሓቂ ኣብ ኩሉ ቦታ ተቐባልነት ከም ዘለዋ ከምኡውን ሓቂ ኣብ ትወጸሉ ሓያል ተቃውሞ ከጋጥማ ንቡር ምዃኑ ዝምግቱ ኣይተሳእኑን ትኽክለኛ ባህርያት ሓቂ ግን እንታይ እዩ ሓደ ካብ ኣምራት መራኸቢ ብዙሓን ምዃኑ ዝሕበረሉ ኣጀንዳ ሴቲንግ ቲዮሪ ማዕክናት ሓበሬታ ኣገዳሲኡ ዝበልኦ ዛዕባታት ሰሪዐን ኣተክሮ ሰባት ንኽቃንያ ብዝተፈላለየ ኣገባባት ከም ዝዓያ የረድእ በዚ ድማ ሰባት ሃሞምን ቀልቦምን ኣብቲ ዝተሓርየ ጉዳያት ንኽገብሩ ዘሎ ተኽእሎ ይዛይድ ኣጀንዳ ሴቲንግ ቲዮሪ ኣብ ፖለቲካ ፈነወታት ሬድዮን ቴሌቭዥንን ንጥፈታት ምውዕውዕን ህዝባዊ ርክባትን ኣዝዩ ልዑል ተራ ኣለዎ ሓበሬታ ደጋጊምካ ምስ ተቃልሖ ኣብ ኣእምሮቲ ዝቕበሎ ክሰርጽ ልዑል ተኽእሎ ከም ዘለዎ ይሕበር ሓሶት ምሂዝካ መንበድባዱ ቀሊል እዩ ሓሶት እንተተደጋገመ ሓቂ ክመስል ይኽእል እዩ ሓቂ ብዝበለጸ ክትመሓላለፍን ክትሰርጽን ድማ ምዕብዓብ ዘይኮነ ምድግጋም የድልያ ገለ ካብ ትሕዝቶ እዩ ኣብ ዓምዲ ስድራ ቤት ወለድን ሓዳርን ብዝብል ክልተ ፍቁራት ካብታ ዝተመርዓዓውላ ዕለት ጀሚሮም ከም ክልተ ዘይኮኑስ ከም ሓደ ኣካል ኮይኖም ብሓባር ክነብሩ ዝሰማምዑ ኣብ ጽቡቕ ኮነ ኣብ ሕማቕ ኣብ ረህዋ ኮነ ኣብ ሽግር ኣብ ሰላም ኮነ ኣብ ጸበባ ኣብ ግዜ ጥዕና ኮነ ኣብ ግዜ ሕማም ኣብ ግዜ ርኽበት ኮነ ኣብ ግዜ ስእነት ኮታ ኣብ ኩሉ ጉዕዞ ህይወቶም ከም ማይን ጸባን ሓቢሮም ክጓዓዝዮም ዝምሕሉ እቲ ሓደ ኣካል እዮም ዘብሎም ድማ በዚ ምኽንያት እዩ ነዝመጾም ዘበለ ነገር ጽቡቕ ይኹን ሕማቕ ሓደ ኮይኖም ስለ ዝገጥምዎ ሰበይትን ሰብኣይን ግን ስለ ዝተመርዓዓው ኣብ ሓደ ዓራት ጥራይ ስለ ዝደቀሱ ኣብ ሓደ ገዛ ስለ ዝነብሩ ኣብ ሓደ ማኣዲ ስለ ዝተመገቡ ሓደ ኣካል እዮም ክበሃሉ ኣይኽእሉን እዮም ክንዮዚ ሓሊፎም ብኣእምሮ ማለት ብኣተሓሳስባ ሓደ ኣካል ክኾኑ ኣለዎም ድሌታቶምን ባህግታቶምን ሓደ እንተዘይኮይኑ ራእዮምን ክበጽሕዎ ዝሕልኑ ዘለዉ ዓወትን ሓደ እንተዘይኮይኑ መጓዓዝቲ ስለ ዘይኮኑ ኣብ ሓደ ምዕራፍ ክበጽሑ ኣይክእሉን እዮም ስለዚ ቀንዲ መጓዓዝቲ ምዃኖም ተረዲኦም ብኣእምሮን ብኣካልን ብሓባር ክጓዓዙ ኣለዎም ክገዳድዑ የብሎምን እዚ ሓላፍነት እዚ ተሰኪሞም ድማ ርእሶም ዝኽእልሉ ጉዕዞ ይጅምሩ ብናይ ሓባር ዕዮ ድማ ናይ ሓባር ዓወት ይሓፍሱ ብተወሳኺ ኣብዛ ዓምዲ ቆልዑ ኣብ ፎኪስ ንጥፈታት ስፖርት ምስታፎምን ኣገዳስነቶም ተዘርዚሩ ይርከብ ኣንቢብና ኣብ ተግባር ነውዕሎ ኣብ ጋዜጣ ኤርትራል ሓዲሳ ንሓፈሻዊ ምዕባለታት ትምህርታዊ ኣገልግሎት ኣብ ንኡስ ዞባ ፎርቶሳዋ ዝምልከት ብመሰረተ ቃል ምሕተት ምስ ሓላፊ ጨንፈር ትምህርቲ ንኡስ ዞባ መምህር ዑስማን እድሪስ መሐመድ ዝተዳለወ ሰፊሕ ሓበሬታ ኣስፊራ ሪፖርታጅ መመረቕታ መጽሓፍ ዝሕረት ኑር አልነቢ ኣብ ዓምዲ መልሓቕ አልኣዳብ ወአልፍኑን ይጸንሐና ኣብ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ቪየትናም ንወለዶታት ዝሰጋገር መዘዝ ጸረ ጻህያይ ብዝብል ፈረንሳዊ ዜግነት ዘለዋን መበቆላ ቪየትናማዊት ዝኾነትን ሰበይቲ ኣብ ልዕሊ ባየር ሞንሳንቶ ዝተባህለ ኣፍራይ ኣፋውስ ትካልን ካልኦት 13 ሕርሻዊ ቀመማት ዘፍርዩ ኩባንያታትን ከተቕርቦ ዝጸንሐት ክስትታት ላዕለዋይ ቤት ፍርዲ ፈረንሳ ከም ዝነጸጎ ክሕበር ቀኒ ነይሩ ኣሜሪካ ኣብ ቪየትናም ኣብ ዘካየደቶ ኪናት ዝተጠቐመትሉ ኤጀንት ኦራንጅ ዝተባህለ ቀመማዊ ስሚ እዘን ኩባንያታት ይቕርብኦ ምንባረኛ እታ ኸሳሲት ትገልጽ ፖለቲካዊ ደንበታት ምዕራብን ምብራቕን ኣብ ካልእ ዓለም ዝሑል ዲፕሎማስያዊ ኩናት እናካየዳ ኢንዶ ቻይና ኣብ ዝተባህለ ቪየትናም ላኦስን ካምቦድያን ኣብ ዝርከባሉ ዞባ ዓለም ግና ብርቱዕን ኣዕናውን ውግእ ይካየድ ነይሩ ነፈርቲ ኣሜሪካ ቪየትናማውያን ተቓለስቲ ዝሕብኡሉ ዱር ንምዕናው ተኽሊ ዘጥፍእ 18 ሚልዮን ጃሎን ስሚ ነጺገን ነይረን እቲ ኤጀንት ኦሬንጅ ዝተባህለ ስሚ ንመሬት ማይን ኣየርን እውን ስለ ዝብክል ድሕሪ ውግእ ብዝፈጥሮ ሳዕቤናት 150,000 ህጻናት ስንኩላን ኮይኖም ከም ተወልዱ ጸብጻባት ይረድኡ እዛ ትራንቶንጋ ዝተባህለት ከሳሲት ቪየትናም ኣብ ትሕቲ ግዝኣት ፈረንሳን ከላ ኣብቲ ከባቢ ዝተወልደት ኮይና ኣብ 1966 ስሚ ኦሬንጅ ኤጀንት ክንስነስ እንከሎ ነቲ መርዚ ከም እተቃልዕትያ እትገልጽ ብሰንኪት ስሚ ዝማዕበለ ብሽኮርያ ሕማም ሳንቡእን መንሽሮን ትሰቐላ ድሕሪ ውግእ ቪየትናም ዝተወልዳ ደቃ ካብኣ ብዝተመሓላለፈ ሰረት ስንክልና ሓንቲ ሞይታ ካልኦት ከዓ ኣብ ስቃይ ከም ዘለዋ ትገልጽ
أب عندي دايري مقلبي ملسلي نخالق جبرلي زبلو زعباتات تأنجدهم نرخبهم أبتا مقلبي اتبل زرر مس دايري ناي لعلواي درجات مرتي أب حنتخب كولجاتنا دحر مودئي ليلا مس أهادوتات نمقبار إليه نابز أهادو متئل كدايري أب أهادونا بخمز تمدبا وي هاقراو قبأن مفتاميلن زمت آوال البنيرن مس كلن صبو ركب كوان تنبرني فتوتو زبلنجن كلتا نيرن اتا حنت مسانا نوي حاجيرا اتا خالقت جن أبز قرب جزينا بانا تمدبا مزع كابتز متأتلو على الجميرة بتصبق كقربا جميرة أبتي كمحوات كوينا نخدلو زنبرنا أوان بار ركبنا أنفتو غير جميرو حد مشت بين خوينا نعيت أو عتني قرب زج أنق أنا جرس لزنبرة نبينا خوف كتبل تمرس نيرا أنا ون ناب أب مخد تخفالج إنك أتا خوينا نتي زج أنقا بحد خوينا فتحنايو كاب أنيو بيني كوينا نغعلا عد رخيبة محر ملمماد فقري زولد قدو غينو فقرك حزني جزي وسدان ندقايقون انت زي ترى مقال أبن سئنالو درجة بصحنا أب كم زخنتات كلنا بقر أنا نعسترت معلتات بعرفت كخيد بحلفتيت نجركم قال أهدو خام فكر درب حلفنت كم سمعك يزقبر أبناي حبر هيوت بنفس خاطر يزيكونا انت اللي ببصوتك سلقت تحسب أكل حنت سرقها تخون بيت حفتخا بيت أفكارتك بيتي بتعيتخا نازو خلو تقليلو زعقر قركا فقري زكا لا يكونن أب كم زهموت انكلنا ولا نعسرت معلتي كنفلاله زكا لا يكونن زبل نركب كابو علو جاقانو مختا قستي أب عودة وقق بزبل نتصبحيتو 23 مقابيت 1984 ساعة 3 دحر قطر أبيلو نفس وكف سب عدقو عادقو يدالو زبل تأزاز كابل علن تحتي تمحلالفة كأشي حادي ألا لومي إنا بلا كقمتو تسنحة بمقهارو حقوس بلا نتا كم بخرو ولادو زرقا برين ديتروف دما حفابيلو سعما كأشي زركبا حيلي كابت كم كساد عقازين لعل زنك عرر تابا فتسامتات جميرة قولا قول سنتقا كساب كابوس زبهال لطلاتن حباتن قوباتات عريدا نبرت بوتان تقرلاين مواسبتي كم زبلوو እቲ ሓይሊ ኣብቲ ቦታቲ 4 ኣዋርሕ ስለ ዝገበረት ምስቲ ከባቢ ንምልላይ እኹል ግዜ ነይርዋ ብመሰረት ዝተዋህበ መምርሒ ሓይልታት ናይቲ ብርጌድ ካብ ጎቦታት ናብ እግሪ ግሬቶ ዝተባህለ ቦታ ከም ዛራማይ በብማኣዝኑ ብምሓዝ ተኣኻኸቡ ነቲ ምትእኽኻብ ዝረኣየ ቀሺ ነታ ኣብ ድፋዕ እንከሎ ዝሓስባ ውሕጅ ዘከረሞ ነቶም ከም ውንጅር ዝቆረፆም ወተሃደራት ጸላኢ ብምዝካር ንበይኑ ፍሽኽ በለ ኣብቲ ሩባት ኣኺቡ ዝነበረ ተጋዳላይ ትፅቢቱ ዓብይ ጉዳይ ምስማዕ እዩ ዝነበረ ዘይከም ናይ ወትሩ ንሰላምታ ግዜ ከሃበ ሓበሬታ ዝፀምኣ እዛኑ ኩራቢሉ ክፅበ ጀመረ ኣዒንቱ ናብቲ ሬድዮ ርክባት ዝተሓንገጡ መንእስያት ኣኸቲሉ ዝመፅእ ዝነበረ ተጋዳላይ ኣቃለባ ቀሺ እውን ከም ሰቡ ኣዒንቱ ኣዞረ ካብ ኣዛዚ ብርጌድ 44 ፊሊጶስ ወልደ ዮሃንስ ሓድሽን ዝርዝራውን ሓበሬታ ንምስማዕ ሃንቀውታ ብምዝያዱ ከቢድ ስቕታ ዓሰለ እቲ ኣዛዚ ሰላምታ ቅድሚ ምሃቡ ኣዒንቱ ኣዚሩ ጠመቶም እሞ ፍሽኽ በለ ፍሽኽታኡ ከይፈለየ ድማ ድምፁ ኣበርኽ ኣቢሉ ሰላማት ብፆት ከመይ ኣለኹም በለ ተማም ግርም ወርቂ ዝብሉ ቃላት ካበይ ማኣዝኑ ኣቃልሑ ጽባሕ ወጋሕታ ነዚ ኣብ ቅድሚና ኮይኑ ዘዝሓለፉ ምኩሓቲና ባህልቲ ሰራዊት እናሰለፈ ንኣስታት 6 ዓመታት ንምድምሳስና ዝተረባረበ ሓይሊ ጸላኢ ክንድምስሶ ኢና ማሚመትን ከባቢኡን ድማ ሓንሳብን ሓዋሩን ሓራ ክንገብሮ ኢና ኢሉ ዘረባኡ ክቕፅል እናበለ ከሎ ዓሽ ኣኸብ ዓወት ንሓፋሽ ዝብል ነጎድገዳዊ ድምፂ ተቃልሐ ይርከቦ ኣብ ዓንዲ ጸጋታት ባሕሪ ምክልኻል ጽልዋታት ክሊማዊ ለውጢ ዝብል ዛዕባ ተኣንጊዱ ይጸንሐና ኣብ ዓንዲ ኣንክሮ እቲ ምትሃታዊ ባምቡላ ቀቢላ ያኖማሚ ዝብሉ ይጸንሑና بتوسخي أبتا عمدي كاب زقربو أدنقتي لمدسات علم أب مكسيكو علة لدتكا كتب عليه بالكان مزمور علة لدتكا مزمركا كساب شمعخا تتفت رايوم زتصبيوخا قتيلهم قتسكا نابتستقرب كيك يدفوخا أب بوليفيا أب تنبل حدش عمت تصبق تمنيتهم نمقلات حاتين سلدي أب كيك يقبرو أب سبانياون أب قزي حدش عمت انهتسانات نمحقاس أب جاما شكراو نقرات يقدفو እዚ መደብ ኣብ 5 ጥሪ ምሸት እዩ ዝካየድ ኣብ ባርሳና ዝተባህለት ከተማ ህንዲ ደቂ ኣንስትዮ ንሰብኡተን ብበትሪ ዝሃርማሉ መዓልቲ ኣሎ
እቶም ሰብኡት ድማ ኣንስቶም ካሃርምኦም ከለዋ ነብሶም ክከላኸሉ ይጽዕሩ። ኣብ ጀርመን ናብ ሓደ እኩብ ሰብ ዘለዎ ቦታ እንተተዓዲምካ ንኹሉ ኣብኡ ዘሎ ሰብ ሰላም ክትብሎ ኣለካ። ወላ ነቶም ኣብኡ ዘለዉ ህፃናት ሰላም ክትብሎም ኣለካ። ኣብ ኣርጀንቲና ንእትፈልጦ ሰብ ኣብ ምዕጉርቱ ሲዕምካ ሰላም ክትብሎ ልሙድ እዩ። ኣብ ፊንላንድ ውድድር ሰበይትኻ ተሰኪምካ ሙግያይ ኣሎ። ብዙሓት መጻምድቲ ድማ ኣብዚ ስፖርት ንምስታፍ ካብ ብዙሓት ሃገራት ይውሕዙ። ካብ 2005 ኣትሒዙ ድማ ኣብ ከም ኣውስትራልያ፣ ኣሜሪካ፣ ዓዲ እንግሊዝን ኤስያን ተጀሚሩ ይቕጽል ኣሎ። ኣብ ዓዲ ጣልያን ኣብ ማእከላይ ዘመን ሃገራዊት ባንዴራ መሬት ክትንክፍ ፍቑድ ኣይነበረን። ምክንያቱ ከም ምልክት ንጽህና ትሕሰብ ስለ ዝነበረት። ሕጂ ኣብዚ ሃገር ፍሉይ ክእለትካ እተንጸባርቐሉ ውድድር ይካየድ እዩ። እዚ ውድድር ባንዴራ ንላዕሊ ምስንዳውን መሬት ከይዓለበት ምቑላብን እዩ። ኣብ ዓምዲ ደልኣባብ መበል 11 ክፋል ተኸታታሊት ዛንታ ከራዊ ቤቼ ቀሪባላ። ኣብ ዓምዲ ዓማር ምምሕዳር ከባቢ ሕሩም ናይ ንኡስ ዞባ ስልዓ ኣብ ጉዕዞ ምዕባለ ብዝብል ምስ ሓላፊ ምምሕዳር ከባቢ ኣቶ መሐመድ አቡበከር መሐመድ ናይ ዝተገብረ ቃለ መሕተት ትሕዝቶ ሰፊሩሎ። ኣብ ዓምዲ መንስጅል ትርጉም መጽሓፍ ዶክተር ኣሕመድ ሓሰን ደሕሊ ሳልሳይ ምዕራፍ ብዛዕባ ውሳነታት ባይቶ ጸጥታ ውድብ ሕብራት ሃገራት ኣንጻር ኤርትራ መበል 34 ክፋል ንረክብ። ኣብ ዓምዲ እንጃረም ኣብ ፌስቲቫል ኤርትራ 2024 ኣብ ኣዳራሽ ኤርትራውያን ነበርቲ ወጻኢ ማለት ራብዓይ ግንባር ንበጻሕቲ መግለጺ ሂባ ካብ ዝነበራ ውፍያት ወይዘሮ ሰናይት ተወልደ መድህን ብዛዕባ ታሪኽ ቃልሲ ሓፋሽ ውድባት ኣብ ደገ መስርሕ ኣወዳድባን ትውፊት ውድባትን ዝተጨበጡ ዓወታትን ብሰፊሑ ገሊጻቶ ትርከብ። ኣብ ዓምዲ ሸባብ ሓፈሻዊ ድሕረ ባይታ ዶክተር ዓልያ ኢብራሂም መዓልም ዘላሊ ቀዳማይ ክፋል ትሕዝቶ ሰፊሩ ይጸንሐና። ኣብ ዓምዲ ሕብርበሮ መበል 28 ክፋል ትርጉም ሓዘን ወግርመት ናይ ያሱናሪ ቀሪባላ። ኣብ ዓምዲ ፈን ወዓዳት ንመመረቕታ መጽሓፍ ዝሕረት ኑር አልነቢ ዝምልከት ሪፖርታጅ ይጸንሐና። ናብ ቋንቋ ትግረ ብጋዜጠኛ ሱሌማን ዑስማን ዓበ ተተርጊማ ዝሓለፈ 13 መስከረም ሰበስልጣን መንግስቲ ኣዘዝቲ ሰራዊት ሓለፍቲ ግንባርን ካልኦት ብዙሓት ተሳተፍቲ ኣብ ዝተረኽብሉ ኣብ ሲነማ ሮማ ተመሪቓ። መጽሓፍ ዝሕረት ኑር አልነቢ ብደራሲ ተስፋይ ገብረኣብ ብቋንቋ ኣምሓርኛ ዝተጻሕፈት መጽሓፍ እያ። እዛ መጽሓፍ እዚኣ ናብ ቋንቋታት ትግርኛን እንግሊዝን ዝተተርጎመት ምዃና ኣብ ኣጋጣሚ መመረቕታ ተጠቒሱ። ኣብዚ እዋን እዚ ድማ ንኹሎም ቋንቋ ትግረ ንዝፈልጡ ናይ ንባብ ሸውሃቶም ከተርዊ ብምዕላም ኣብ ዕዳጋ ተዘርጊሓ ትርከብ። ጋዜጠኛ ሱሌማን ዑስማን ዓበ ዝሰርሖ ትርጉም መጽሓፍ ዝሕረት ኑር አልነቢ ከም መቐጸልታ ቀዲሞም ብቋንቋ ትግረ ዝተሰርሑ ናይ ትርጉም ዕዮታት ካልኦት ንመንእሰያትን ተማሃሮን ኣገዳሲ ታሪኻዊ ፍልጠት ሓዘል ጽሑፋት ተተርጊሞም ጽምኢ ኣንበብቲ ቋንቋ ትግረ ከርውዩ ባብ ዘርሑ ስጉምቲ እዩ። ኣብ ኣጋጣሚ ኣርትዖት መጽሓፍ በምህርን ገጣምን መሐመድ ስዒድ ዑስማን ርእቶታት ጋዜጠኛን ደራስን ደበሳይ ወልዱ ስነ ጥበበኛ ኣወል ስዒድ ራብዓይ ወለዶ ዛዕባ መጽሓፍ ዝሕረት ኑር አልነቢ ዝኾነ ኣቶ ደበሳይ ገብርኤል ጓል ደራሲ ተስፋይ ገብረኣብ ክቐርብ እንከሎም ሓጺር ታሪኽ ህይወት ደራሲ ተስፋይ ገብረኣብ ብጋዜጠኛ ካልሹም መሐመድ ቀሪቡ። ኣብ ዓምዲ ዴቨሎፕመንት ወርሒ መስከረም መኸተምታን ክረምትን መፈለምታ ማዕዲ ትምህርትን ዝብል ዛዕባ ሰፊሩ። ኣብ ዓምዲ ስፖትላይት ኣብ ኤርትራስ ብዝርግሐ ትምህርቲ ንኹሉ ብድጎማ መንግስቲ ዝተደረዐ ብስማዊ ክፍሊት ኩሎም ዜጋታት ኣበርከቲ ኣብ ሕብረተሰባዊ ምዕባለ ንክኾኑ ዘፍቅድ ዕድል ተዳሲሱ። ኣብ ዓምዲ ኦፒንየን ሓሚድ እድሪስ ዓዋተ ዝውልዓ ቁልዒ ዘጉላዕላዓቶም ራእይታትን ዝብል ናይ ትንታነ ጽሑፍ ይጸንሐና። ኣብ ዓምዲ ካልቸር ኤንድ ኣርትስ ብሸሊል ዝፍለጥ ሓደ ካብያታዊ ትልይታት ብሄረ ብሌን ዝምልከት ናይ ሌላ ጽሑፍ ቀሪቡሎ። ኣብ ዓምዲ ፍኖት ካልኣይ ናይ መወዳእታን ክፋል ንኣብነታዊ ጻዕሪ መምህር ከሰተ ምስግና ዕውት መጻኢ ውጽኢት ትጉህ ድሌት ሓያል ተበግሶን ጻዕርን እዩ ብዝብል ዝቐረበ ጽሑፍ ንረክብ። ኣብ ዓምዲ ልምዓት ንስትራቴጂካዊ ዲጋ ከርከበት ዝምልከት ትሕዝቶ ሰፊሩሎ። እኹል ማይ እንተ ደኣ ሒዝካ ብዘይስክፍታ ልምዓታዊ ንጥፈታት ከተሰላሲል ይካል። ዲጋ ከርከበት ብዙሓት መገብቲ ሩባታት እዮም ዘለውዎ።
ገለ ካብኣቶም ሩባ ባርካ ሩባ ዓለት ካብ መጎራይ ባሮንቱ ዝወርዱ ሩባታት ካብ ሓጋዝን ገለ ክፋል ሎጓዓን ሰባን ዝወርዱ ሩባታት ካልኦትን ዲጋ ከርከበት ንውሓቱ ኣስታት 20 ኪሎሜትር ኣቢሉ ይበጽሕ ኣብ ኣሰራርሑ ድማ ብውሕስን ዱልዱልን ኣገባቢ ተሃኒጹ ዝኾነ ዘሰክፍ ከም ዘይብሉ እዩ ዝሕበር መሊኡ ንኸይሸግር ድማ መፍሰስ ኣለዎ ብቐዳምነት ተረባሕቲ ናይ ዝዲጋ ነበርትን ዞባ ከርከበት እዮም ካብኡ ናብኡ ከዓ ብቐረባ ኣብቲ ከባቢ ዲጋ ዝርከብ ህዝቢ እዩ ኣብቲ ከባቢ ዝርከብ ህዝቢ ካብ ሰበኽ ሳጋማዊ ህይወት ተገላጊሉን ናብ ሕርሻን ልምዓትን ይሰጋገር ኣሎ ይርከቦ ኣብ ዓምዲ ሸባብ ንኡስ ዓምዲ ሓሰባት ብሉፅ ኣንጻር ብዙሕ ብዝብል ምስ ዓበኻ እንታይ ክትከውን ኢኻ እትደሊ ትብል ሕቶ ዘይተሓተተ ቆልዓ ዳርጋ የለን ክበሃል ይከኣል ጽቡቕ ኮይኑ ዝተሰማዓና ሞያታት መሪፅና በቲ ዝመረፅናዮ ሞያ ኣቢሉ ድማ ስለምንታይ ንምንዮ ኣለና ክፈልጥ ዝበሃገ ክንደዩ እቲ ሞያ ናይ ህይወት ዕላማና ክኸውን ዝፀዓተኸ ክንደይ ይኸውን እዚ ንጎኒ ገዲፍና ንነፍስና ሕጂ ሓደ ሕቶ ንቕረበላ ኢንጂነር ዲኻ ስለምንታይ መሃንድስ ኮይንካ መምህር ዲኻ መምህርና ስለምንታይ ሞያኻ ኮይኑ ሓኪም ዲኻ ሕክምና ስለምንታይ ምርጭኻ ኾነ ጥበበኛ ዲኻ ስለምንታይ መረጽካዮ ሞያኻ ብዘይገድስ እቲ ትፍጽሞ ዘለኻ ዕዮ ዕላማ ህይወትካ ድዩ ተግባርካ ድዩ ንዕላማኻ ዝመርሖ ወይ ዕላማኻዩ ንተግባርካ ዝቕይሶ እቲ ተግባርካ ንናይ ህይወት ምኽንያት ትርጉም ዘይፈጥረሉ እንተኾይኑ እንታይ ዓብስ ገለ ካብ ትሕዝቱ እዩ ኣብ ዓምዲ ሓሰባት መበል 21 ክፋል ሕብረተሰብ ካበይ ናበይ ብኸመይ መንግስቲ ይኹን ማሕበራዊ ውድባት ብቐንዱ ዝቆማ ማሕበራዊ ድሌታት ማለት ትጽቢታት ንምምላእ እዩ ክበሃል ይከኣል ብዛዕባ እዚ ኣብ ዝቕጽል ጽሑፋትና ኣስፊሕና ክንድስስ ክንፍትን ኢና ኣብዚ ግን ብሓፈሽኡ ማሕበራዊ ድሌት እንታይ እዩ ጥራይ ክንጠቅስ ማሕበራዊ ድሌታት ብዝተፈላለየ መልክዕ ክግለጽ ዝኽእል ኮይኑ ኣብዚ ጽሑፍ እዚ ምርግጋጽ ልኡላውነት ማለት ግዳማዊ ጸጥታን ውሽጣዊ ስርዓትን ምምሕያሽ መነባብሮ ማለት ምምላእ ድሌት ትጽቢታት ዜጋታት ርጉእ ማሕበራዊ ዝምድና ምርግጋጽ ማለት ማዕርነት ፍትሒ ኢልና ንገልጾ እዚ ኣገላልጻ እዚ ንድሌታት ትጽቢታት ህዝብታት ኣፍሪቃ ብፍላይ ከዓ ህዝቢ ኤርትራ ብልክዕ ዝገለጽ እዩ ምባል ኣሸጋሪ ኮይኑ ግን ካብቲ ብሓፈሻ ሰብኣዊ መሰላት ዝበሃል ዝሓሸዩ ክንብል ንደፍር ተቒሱሎ ኣብ ዓምዲ ሜን ሁና ወሁናክ ብደረጃ ዓለም ካብ ዝተጸንበሉ እልቢ ዘይብሉ ወጻኢታት ዝፈሰሶም 5 ዓበይትን ክቡራትን ንሰነድ ዝበቕዑ ጽንብላት መርዓ ዘላሊ ትሕዝቶ ሰፊሩ ይርከብ ኣብ ዓምዲ ኣልኡስራ ንኽኢላስ ነጽበቐ ጸጉሪ ርእሲ ወይዘሮ ሃና ዕቑባይ ዘላሊ ትሕዝቶ ክሽነ ስድራ ጥቕምታት ኣካላዊ ምንቅስቓስ ናይ መዛኑ ርክባት ንምዕዛዝ ዝጠቕሙ ምኽርታትን ንረክብ ኣብ ዓምዲ ጥዕና ንምእካብ ፈሳሲ ኣብ ሳምቡእ ወይ ፑልሞናሪ ኤዴማ ዝምልከት ትሕዝቶ ይቐሪቡ ሳምቡእ ማይ መሊኣ ክበሃል ሰሚዕና ዶለና እዚ ብሕክምናዊ ኣጸዋውዓ ምእካብ ፈሳሲ ኣብ ሳምቡእ ፑልሞናሪ ኤዴማ ዝበሃል ኣብ ከምዚ ኩነታት ሳምቡእ ብዝግባእ ስርሓ ከተከናውን ስለ ዘይትኽእል ኣካላትና ዘድልዮ ኦክሲጅን ካብ ምርካብ ይተዓናቐፍ ሕፅረት ምስትንፋስ ከጋጥም ንቡር ይኸውን እዚ ሕማም እዚ ምዕባስ ሳምቡእ ላንግ ኮንጀስሽን ተባሂሉውን ይጽዋዕ እዩ ምእካብ ፈሳሲ ኣብ ሳምቡእ ኣዝዩ ከቢድ ሕማም ብምዃኑ መብዛሕትኦም ግዳያት ቀጻሊ ሕክምናዊ ሓገዝ እዩ ዘድልዮም ተደጋጊሙ ዘጋጥም ድኻም ልቢ ሓደ ካብ ልሙዳት ጠንቂ ምእካብ ፈሳሲ ኣብ ሳምቡእ እዩ ልቢ ዘድሊ ደም ናብ ኩሉ ክፋል ኣካላት ከተበጽሕ ምስ ዘይትኽእል ድኻም ልቢ ኣጋጢሙ ንብል ኣብዚ እቶም ኣብ ሳምቡእ ዝርከቡ ንኣሽቱ ሻምብቆታት ደም ጸቕጢ ስለ ዝኾኖም ከም ኣምሳያኡ ፈሳሲ ክነዝዑ ይጅምሩ እቲ ዝነዝዕ ፈሳሲ ተኣኪቡ ንኸረጢት ኣየር ሳምቡእ ይመልኦ ማለት እዩ ከም ዝፍለጥ ሳምቡእ ካብቲ ነስተንፍሶ ኣየር ኦክሲጅን ወሲዳ ናብ ኩሉ ኣካላትና መታን ክባጻሕ ናብቶም ሻምብቆታት ደምያ ተእትዎ ሳምቡእ ብፈሳሲ ምስ እትመልእ ግና ነቲ ኦክሲጅን ናብቶም ሻምብቆታት ደም ክትልእኮ ኣይትኽእልን እያ በዚ ድማ ኩሉ ክፍሊ ሰብነትና እኹል ኦክሲጅን ካብ ምርካብ ይሕረም ማለት እዩ ተጠቒሱሎ ኣብ ዓምዲ ማህደር ጀጋኑ መበል ሳልሳይ ክፋል ታሪኻዊ ዛንታ እቲ ቀዳማይ ሞባእ ይጸንሐና
كاب مجمرتات جميرو ابتدسيت يخيد نزنبرة وتهدراوي معبلتات بقربا زكتاتل زنبرة أحمد محمد علي ود حليمة نأزستي حيل بحري كون نأزستي كور 491 إيرتراون سراويت كتدرب كم زقبا حسابو أغربا እቲ ተዛኒዩ ኣብ ወደባዊት ከተማ ዓሰብ ዓስኪሩ ዝነበረ ኣባላት ሃገራዊ ኣገልግሎት በዓል ብርሃነ ዝተመደብዎ ክፍሊ ሰራዊት 29 እውን ተንቀሳቐሰ ብፍላይ ቀዳማይ ቦጠሎኒ ናይ ካልኣይ ብርጌድ ምስ ኣባላት ስልያን ኣባላት ሓይሊ ባሕርን ቅድሚ ወዲ ሓሊማ ተወሳኺ ሓይሊ ምጥላቡ ኣቐዲሞም ብህፁፅ ናብቲ ደሴት ተላኢኾም ነበሩ ነዚ ኣሃዱ እዚ ክድርቦ ጠለባት ምስ ቀረበውን ቅልጡፍ መልሰ ግብሪው ተዋሂብዎ በዚ ጠለብ እዚ መሰረት ምሸት 16 ተሓሳስ ራብዓይ ቦጠሎኒ ካብ ካልኣይ ብርጌድ ክፍለ ሰራዊት 29 ኣብ ክልተ ፒሲ ተሳፊሩ ካብ ወደብ ዓሰብ ናብ ሓንሽ ከቢር ሓንሽ ዓባይ ገጹ አንሳፈፈ ኣባል ካልኣይ ዙር ሃገራዊ ኣገልግሎት ብርሃነ ቀሺ ሃብተ ማርያም ገብረ ስላሴ እውን መዚ ኣሃዱ እዚ ተጓዕዘ ይርከቦ ኣብ ዓምዲ ሕብራዊት ብርዒ ጽልዋ ኣተሓሳስባና ብዝብል ኣተሓሳስባና ንስምዒትናን ባህርያትናን ኣዝዩ ዝጸልዎ ቁኑዕ ኣተሓሳስባ ዘለዎ ሰብ ጽቡቕ ስምዒታት ይህልዎ ጽቡቕ እናተሰምዖ ዝነብር ሰብ ከዓ ፍቱ ባህርያት ይህልዎ ከም ውጽኢት ኣተሓሳስብኡ ከዓ ሕጉስ ህይወት ይመርሕ እወታዊ ኣተሓሳስባ ምህላው ቃንዛን ጸግማትን ኣብ ምጽዋር እውን እወታዊ ጽልዋ ኣለዎ ሰናይ ሓሳብ ከሰላስል ዝነብር ሰብ ኣብ ዝቕንዘወሉ ወይ ዝጽገመሉ እዋን እውን ከይተረፈ ክሓውየ ንግዚኡ ዘብል ሓይሊ ስለ ዘለዎ ቀልጢፉ ክሓውን ጸገሙ ክፈትሕን ዝበለጸ ዕድል ይህልዎ ዓወት ውጽኢት ቁኑዕ ኣተሓሳስባ ምዃና እሞ ዘካትዕውን ኣይኮነን ዓወት ውጽኢት ስራሕን ቃልስንያ እወታዊ ኣተሓሳስባ ምዝህልወና ከዓ ተስፋ ከይቆረጽና ክንጽዕር ስለ ዘኽእለና ናይ ምዕዋት ተኽእሎና ዝዓበየ ይገብሮ እወታዊ ኣተሓሳስባ ዘለዎ ሰብ ኩሉ ጸዓቱ ጸጽቡቕና ሓሰበ ስለ ዘውፅኦ ውጽኢት ጻዕሩ ናብ ውሑስ መደምደምታ የብጽሖ ተጠቒሱሎም ብተወሳኺ ኣብዛ ዓምዲ ገለ ካብ ግርምቢጥ ባህርያት ኣዶልፍ ሂትለርን ጥቕስታት ሕብራዊት ብርዕን ይጸንሐና በደል ምዕራባውያን ኣይኣክልን ብዝብል ኢትዮጵያ ኣብ እዋን ሓርነታዊ ኪናት ኮነ ድሕሪ ናጽነት ንኣስታት 80 ዓመት ማለት ካብ 1941 ክሳብ 2018 ንህዝቢ ኤርትራ ግዳይ ሞት ስቃይን ሓሳረ መከራን ክትገብሮ ዝኽኣለት ብቐንዱ ካብ እንግሊዝን ኣሜሪካን ሰዓብተን ዝኾና ምዕራባውያን ሃገራትን እስራኤልን ከምኡውን ካብ ሕብረት ሶቪየትን ሰዓብታን ብእትረኽቦ ዝነበረት ፖለቲካዊ ገንዘባውን ወተሃደራውን ሓገዝያ ብዘይ ሓገዝ እዘን ሓያላት ሃገራትን ሰዓብተንን ንህዝቢ ኤርትራ ን2-3 ዓመት እውን ክትዋግኦ ዓቕሚ ኣይመሃለዋን እዚ ገዚፍ ደገፍ እዚ እናረኸበት እውን ኣብ ትነዊሕ ምርብራብ እዋን ሓርነታዊ ቃልሲ ማለት ካብ 1961 ክሳብ 1991 ተሳዒራያ ዕላማ ናይ ዘን ኢትዮጵያ ደጊፈን ኣብ ልዕሊ ህዝቢ ኤርትራ ከቢድ በደል ዝፈጸመ ሃገራት ብኢትዮጵያ ቢለን ንኤርትራን ቀይሕ ባሕርን ምቁጽጻር እምበር ንረብሓ ህዝቢ ኢትዮጵያ ኣይነበረን እኳ ደኣ ንኢትዮጵያ ብቁጠባ ይኹን ብፖለቲካ ርእሳ ከም ዘይትኽእል ወይ ጽጋዕተኛ ሃገር ኮይና ከም እትነብር ገይረን ኣየን ታሪኽ ንርእሳ ትደግም ከም ዝበሃል ኤርትራን ኢትዮጵያን ድሕሪ ኩናት 1998 ክሳብ 2000 ዓመተ ምህረት ብ12 ታሕሳስ 2000 ውዕል ሰላም ኣልጀርስ ኣብ ዝፈረማሉ ሕቡራት ሃገራት ውድብ ሓድነት ኣፍሪቃ ሕብረት ኤውሮጳን ኣሜሪካን ኣብ ሓስቲ ስምምዕ ኮይኖም ከም ዝፈረሙ ይዝከር እቲ ውዕል ሰላም ነቲ ስምምዕ ዝዓንቀጸት ሃገር ኤርትራ ትኹን ኢትዮጵያ ስጉምቲ ክውሰደላ ምዃኑ ዘጠንቅቕ ነይሩ እንተኾነ ኢትዮጵያ ብኣጆኺ ባህልታ ኣሜሪካን መሻርክታን በቲ ውዕል መሰረት ንዝተዋህበ ብይን ኣብ ምቕባሉ ሓንገደት እቲ ብይን ኣብ ዝተዋህበሉ ዕለት ሚኒስተር ጉዳያት ወጻኢ ኢትዮጵያ ስዩም መስፍን ዝሓተትናዮን ዘይሓተትናዮን መሬት ረኺብና ኢሉ ንህዝቢ ኢትዮጵያ እንቋዕ ሓጎሰካ ድሕር ምባሉ ኣይሰሙናይ ሳለስቲ ቀዳማይ ሚኒስተር ኢትዮጵያ መለስ ዜናዊ ሃገሩ ነቲ ብይን ከም ዘይተቐበሎ ብወግዕ ገሊጹ ኣብ ሓስቲ ስምምዕ ተባሂሎም ክታሞም ዘንበሩ ድማ ንኻልኣይ ግዜ ምስ ኢትዮጵያ ብምውጋን ሓላፍነቶም ካብ ምፍጻም ብኺሮም በኣንጻሩ ኣሜሪካን መሻርክታን ነታ ብይን ተቐቢላ ሕጊ ከበር ዝበለት ኤርትራ ብእገዳታት ኣዳኺመን ንኢትዮጵያ ክዕውታ ንልዕሊ ርብዒ ዘመን ሃሊኸን እንትኾነ ኣብዚ ካልኣይ ፈተነ እውን ኣይተዓወታን ተጠቒሱ
ጻህያይ ኣብ ጥቕሚ ንምውዓሉ ዝኽእሉ ሜላታት ዝምልከት ትሕዝቶ ሰፊሩሎ ኣብ ዓምዲ ሸባብያት ጉዕዞ ጽንዓት ህዝቢ ኤርትራ ዝገጠሞም ብድሆታትን መበል ሻድሻይ ናይ መወዳእታን ክፋሉን ይጸንሓና ቀዳማብ ዝተዘርግሐት ጋዜጣ ሓዳሲ ኤርትራ ኣብ ሓደ ኣጋጣሚ ብዝብል ንሕና ደቂ ሰብ ብምስትውዓል ንመዝን እንተኾይድና ወትሩ ብዕድላት ተኸቢብና ኢና ንነብር ኣመራርጻና ግን ናይ መጻኢ ህይወትና ይጸልዎ ንኣብነት እዛ ሰብ ዋላ እኳ ትዕድመ ንዓኣ ጥራይ ዝምልከት እንተነበረ መሓዙት ወሲኻ በሊዓን ሰትያን ክትከውን ትኽእል እያ ኣብቲ ወዲ ዘለዋ ሚዛን ግን ንሓዋሩ ሲእናቶ ማለት እዩ ምናልባት ክሳብ ክንደይ ተደላይት ምዃናን ብሳላ ተደለይታ ከም ዝበልዕትን ሰተየትን ንሳልስቲ ዓሊላ ትኸውን እዚ ግን ከም ዛዕዛዕታ ረፍዲ ብኡ ዝሃፍፍ እዩ ሰብ ካብ እኽሊ ንላዕሊ ይስፈር ድዩ ዝተባህለ ናተይ ከዓ ወስ ከብለልኩም እስከ ሎም ቅነዩ ሓንቲ ባህረርታ ዝጽበያ ጉዳይ ስለ ዝነበረትኒ ኣብ መንጎ ዕላልና እዛ ጉዳይ ትስለጠን እምበር ድራር ክጋብ ዘካየ ኢለ መብፅዓ ኣትየሉ ጽቡቕ ዕድል ኮይኑ እታ ጉዳይ ምስ ሰለጠትኒ ቴሌፎን ደው ኢለ በል ጉዳይ ሰሊጣላ ሎሚ ድራር ክጋብ ዘካየ ቦታ ፈለየ ቆጸርክዎ ድሕሪ ውሑድ ደቃይቕ ብመኪንኡ ገይሩ ጠበሽሉ ሽዑ ኣነ ዝደልዮ ድራር ክእዝዝ እናተጸበኹ እሞ ቅድም መኪናዶ ነዳዲ ክንመልኣ በለኒ ኣነ እውን መኪንኡ ነዳዲ ክመልእ ካብ ደልየስ ኢለ ኣይተቃወምክዎን ካብ ትሕዝቶ እዩ ኣብ መበል ካልኣይ ክፋል ትሕዝቶ በደል ምዕረባውያን ኣይኣክልን ዶ ኣሜሪካ ካብተን ቀዳሞትን ናጽነት ኤርትራ ወግዓዊ ኣፍልጦ ዝሃባ ሃገራት እያ እንተኾነ ተጻብኦታታ ኣንጻር ኤርትራ ድሕሪ ናጽነት እውን ኣይቋረጸን ንኣብነት ኣብ ቀዳማይ ወራር ወያነ ብ5 ሰነ 1998 ነፈርቲ ኩናት ኢትዮጵያ ኣስመራ ምድብዳበን ዝዝከር እዩ ኣሜሪካ ደብዳብ ክካየድ ምዃኑ ኣቐዲማ ትፈልጥ ምንባራ ዘረድኡና ሓበሬታታት እውን ኣለዉ ቅድሚ እቲ ደብዳብ ዜጋታታን ካልኦት ዲፕሎማሰኛታትን ካብ ኤርትራ ክወፁ ሓበሬታ ዘርጊሓ ንሳቶም ምስ ወፁ ድማ ኣስመራ ብሓይሊ ኣየር ኢትዮጵያ ተደብዲባ ኣሜሪካ ሓበሬታ ምስ ረኸበት ብዛዕባ ህዝቢ ኣስመራ ኣይዓጠጣን እኳ ደኣ ህዝቢ ኣስመራ ደብዳብ ክካየድ ምዃኑ ፈሊጡ ከይጥንቅቕ ነቲ ሓበሬታ ብምስጢራ ሒዛቶ ድሕሪ እቲ ደብዳብ ህዝቢ ከተማ ኣስመራ ካብ ዓለም ስጠፊእና ነርና ግን ኣቦይ ዝጊ ንደቅና ሓይሊ ስለ ዝሃቦም ድሒና እናበለ ክዛረብ ይስማዕ ነበረ ሳላ ቅጽበታዊ ግብረ መልሲ ሓይሊ ኣየር ኤርትራ ውጥን መጥቃዕቲ ሓይሊ ኣየር ኢትዮጵያ ኣብ ሰላማዊ ህዝቢ ብዙሕ ጉድኣት ከይሰዓበ ድሕሪ ምፍሻሉ ኣሜሪካ ሞራቶሪዮም ማለት ብሓይሊ ኣየር ዘይምጥቕቓዕ ዝብል እማማ ኣቕሪባ ንኽልቲኦም መንግስታት ድማ ኣብ ስምምዕ ኣእተወቶም ኣሜሪካ ነዚ እማመ ዘቕረበት ብቐንዱ ኢትዮጵያ ኣጸቢቓ ንኽትዳሎ ግዜ ንምሃባ ምንባሩ ዘረዳእና ወያነ ዝኣኽለኒ ተዳለየ ምስ በለ ነቲ ስምምዕ ምጥሓሱ ኣሜሪካ ድማ ባዕላ ዘሕለፈቶ ውሳነ ሞራቶሪዮም በኢትዮጵያ እናተጣሕሰ ብጩቕ ዘይምባላዩ ይኹን እምበር ገዚፍ ደገፍ ኣሜሪካን መሻርክታን ንህዝቢ ኢትዮጵያ ካብ ድኽነትን ፖለቲካዊ ቅልውላውን ኣየናገፎን ንህዝቢ ኤርትራ ድማ ከምቲ ዝተሓስቦ ኣየንበርክኾን ስትራቴጂ ኣሜሪካ ንረብሓኣ ኣይሰርሐን እቲ ጸወታ ኣብ መወዳእታ ባዶ ድምሪ ኮይኑ ይርከቦ ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ ሞት ኣብ ክርክር ብዝብል ዛዕባ ሓንቲ ብተደጋጋሚ ክትድውል ቀንያ ዓድል ዘይረኸበት ተጠቃሚት ኣገልግሎት ምኽርን ማዕዳን ሕጋዊ መጸዋዕታ ዝበሃል ከመዩ ሕጋዊ መጸዋዕታ ከማልኦም ዝግበኦ ረቑሒታት ሓደ በዓል ሓዳር ብሂወት ኣብ ዘይህልወሉ ሕጋዊ ተሓታቲኡ ድዩ መጸዋዕታ ዝጸሓፎ ወይስ ብስሙዩ መጸዋዕታ ንሕጋዊ ተሓታቲ ዝጸሓፎ ዝብሉ ዛዕባታት ብዘዕግብ ተዳሂሶም ኣለዉ ኣብ ዓምዲ ፍረ ጻዕሪ ሃገራዊ ዓውደ ዘተ ውሁድ ተሳትፎ መንእስያት ኣብ ሕርሻዊ ልምዓት ሃማትአ ምስ ሚኒስትሪ ሕርሻ ብምውሃድ ነቲ ኣብዚ ዓውዲ ዝነጥፍ ዘሎ መንእሰይ ወናኒ ምዕቡል ሓሳብ ፍልጠትን ክእለትን ሕርሻ ከም ዝኸውን ምግባር ቀዳምነት ናይ ቀዳምነታቱ ከም ዝኾነ ማሕበር ምስ ዘለዎ ዝርግሐን ናይ ምውዳብን ምንቕቕሓን ተመክሮ ኣብ ኩሉ ከባቢታት ንዘሎ መንእሰይ ኣብ ኩሉ ሕርሻዊ ንጥፈታት ንምጽላው ከም ዝከኣል ተሓቢሩ ተሳተፍቲ ናይቲ ሃገራዊ ዓውደ ዘተ ኣብ ዘመናዊ ሕርሻ ዝዋፈሩ ቁጽሪ መንእስያት ሓረስቶት ዝስስነሉ መገዲ ክናደ ኣብ ሕርሻዊ ዋኔን ዘተኮሩ ስልጣነታት መደባት ንቕሓትን ክድፍኣሎም ውህደት ክልቲኡ ኣካላት ኣብ ምድንፋዕን ተሳትፎን ሕርሻዊ ዋኔን ክሕይል ብዛዕባ ህሉ ተሳትፎ መንእስያት ኣብ ሕርሻዊ ንጥፈታት መጽናዕቲ ክካየድ ንቕሓት ሕርሻዊ ዋኔን መንእስያት ንምብራኽ ኣበርቲዕካ ክስራሕ
مهاستن سنعتن من اسيات متببع زبلون كالوتن ريتوتاتن لبواتاتن قريبهم تملكت له أب عمدي نقح دمنا ملكعتات حيلي دايناصور دو يحيل باكتريا بزبل زمناو حكمنا معبيلو البزيبولو سب أب زرحنا نزلو اوان أب قدم تاريخ زنبرة باكتريا سوبر باكس نهيوت دك سب أزقا كخون مرأيو زقرميو أب ترى نفسات مدهانيت ناي متصوار لعل بقعات زتري عينت باكتريا أب علم بوحدو 450 مليون عمتات كم زقبرة يحبر إذا مالت ديناصور أب علم كن مزوانهم من بارو زرقاقتيو ديناصور أم مدري ترى أمكن من دك سب حدقا مرادهم كتأنتو خلو ترى نفسات تتصاوراي زوخنة باكتريا سويرباقن أو علم ببزحي إنا تفارين نحيلن يخيدالو إذا حجي أو عمد شو عتميت شح سباز قدزف زلو باكتريا أب كلتشان حمسان عمت مهرت 10 مليون سبات أب عمد كقتل كم زوخنة من محدار عد إنجليز تنبيلو إذا بكلتشان 10 عتن أمر بب حبرتا على ما وقت أبو مجابعة زوت الصحف أبزمت 3 عمد ترى نفسات بزت أورو باكتيريا سعب حمامات كاب حمام كانسرن شكران لعل قتل تكخون مخانم يوسخ كاب جزينا بجزيت ترى نفسات مدهينتات معبيلهم بركز بولو حمامات كفوسون كلو نباكتيريا سوبر باكس جن من مليسوك حيلو ترأيو حيل ز باكتيريا زلو برتعوي كبيد كنتات ناي متصوار تورساو كلتو مخانو ينقر إزي أب تحت زخانة تتأبوتات كسر زخالة باكتيريا مسفحفحو نمدرات بزح تعرتاتا مكياد يركب تمرماريت روبيكا بويلة بكلتشحن 12 باكتيريا حدا خبط انقتات مصنات ديناصور كخون يخأليو زبل حساب زلو صحف أقريبا نبرت إذن بعين ناون كنرئم زين خلت تهواسيان نحدا دلدالا قبز عدو عيل كقبرو خلوس مانيو حيال زبل حتو يلع على الكا يركبو أب عمدي ترموما زتفلا ليون هزانات زناقعتن مهارتن تحسوتات قريبهم زازاميت كفال بعل بوت دمو طوطواي أب تمرتي عوت نمخان التمسقلو قالات سرحو يركبوا أب عمدي سنة قطبا مبل 10 تخفال داقم مهزول معت أفريقيا معرباوين هاجراو هابتن معباين اندستريان ممعبالن نملواتن ترير ميركانتاليست اندسترياوي بوليستات تختيلنين دحيرن زمتا اندسترياوين هاجراتون نتنز قدما كركبا تمساسال قعزو تختيلن كورياوي مهور سنة قطبا هاجون تشانغ أكل تشحن كم الصحفو ترى منغستي أفلما في الكسنة قطبا ما أكلاي بوتا يزحز أب معرب أوروبا دما مسمك القال هاجر منغسنتن ممعبال رأس مالنتن ترى منغست عبيو أو ورك أو زمن رأس مالنت ترى منغستي بمنطر قطبا وخلص حسابن جبرن دراما نيرو منغستي جزاتو كم محلون سرعات كم منغاسن حليفو قطباو لوطي أممصا نطف ترى كتصاوت جميرو هاجرات أوروبا زبيتاون أهجراون طلباتن نمملا ناي منغستي سرحن جدن أمعبيلنوين منغستاو نابيوت ويلفير ستيت محبراو دحنات مسر سمالنت زمت خوينو منغستي أم محبر قطباو خنتات زيغاتاتو نطف ترى خمس تصاوت زملكت كالا أبنتيو منغستاو نابيوت أب أوروبا بوقيلو استفلالي ملك حيزو ناب استفلالي زوباتات تزرقحو كالوت هاجراتون لكع كمتي أب حبرات منغستات أمريكا زلو حيال قطراوي ترى زتصاوت منغستي أمعبيلنين معرباوين منغستات كاب مبأتاوي اندستري جميرن نحرشان كالوت صلاتاتن نمتبع بماتريال تساتفتين يركبو أب عمدي من هنا وهناك أب عالمنا زركبو باسم انسساز صوع حمامات زغبرة مولع شجرة أب عالم زأمثلو تحسوتات أنجيلان رخبا أب عمدي زرعة واقتصاد مستوكلتي ودو حبرات هاجرات نيستقيدة بزعبا سرعة مقبن نابو زقانعو استراتيجيتاتن أب إرتراز ملكت تحسو سفيرو عمدي وحتى الطفل استفلاليو أزنا قاعتن مهارتن تحسوتات حيزا قريبا لا أب عمدي تقارير قبل على حمام شكور سخيدو حدشتي مصنعتات تسفا كم استرخبهم تقليتو يركب أب عمدي ديفلوبمنت أفورتو سوا من برو هزبين من محياشن من معبال زكايدو زلو كل مداوي تعرتات زدسس كاب قال محتاج تلالو صحف قريبو أب عمدي opinion زانتا بدها تاريخ بزبل ودو بحبرات هاجراتن تاريخن إيرتران سلماو حتو ناتنت هزب إيرترا زقاتمو عالم لهاو كناني زولدو قالسن أب بايتاس تقهد حقن تتنتين اللو
ኣብ ዓምዲ ካልቸር ኤንድ ኣርትስ ትርጉም ኣስማት ኤርትራውያን ታሪኻውን ባህላውን ትርጉምን ምትእስሳርን ሓዘል ምዃኑ ተተንቲኑሎ። ኣብ ዓምዲ ስፖትላይት ወርሒ መስከረም መሰጋገሪ ካብ ማይ ኣባጅጎ ናብ ማኣዲ ትምህርቲ ዝብል ትሕዝቶ ቀሪቡሎ። ዝኸበርኩም ተዓዘብቲ ቴሌቪዥን ኤርትራ ንሎም ዝተዳለወ መደብ ዳህሳስ ሕትመት ኣብዚ ተፈጺሙሎ። ሰላም።